ስዮማይ፣ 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 ኣብ ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ጸማእና፣ ሓርበኛ ዲሞክራሲ። ኖኤል ነምበር ዋን። ዓቢና ንእሽቶና። ሰላም፣ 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 ሰላም። ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጸፍ ክሳድና ዘዝምንት መን እዩ? መን እዩ? ኣየወ ክትሓስቦ ገደል ገዛእቲ። ደለይትና ኣማቶም። ቀናት ዓመፅቲ። ክንደልካ ክትጽብጸብ ግፍዖም ረባሓንቲ። ቀበርናዮም ኣይርእስ ከብል ኣብርሃዋ ዘለዓለም። ምድረ ሰማይ ይላገብ ይጥመት ከም ኣፍ ዑንቂ። ብኸብአት ከታሕተው ይሰኣለም መንቂ። በሊና ዶ ከይንድበ ከም ጨርቂ? ብሓሶት ዶ ከይትቕበር ሓቂ? ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምድሪ ብሓውና ይለቕመጹ። ልዋም ንኽልኣዮም ማማ ዛህራ ዓሊ፣ ነምበር ቱ። ምቕጥቃጥ ይፈውሶም። ንዓና ዝበልዎ ናባቶም ተጠውዩ፣ ኣብካ ተደሰቁ፣ ኢዶም ተፈደዩ፣ ዓለም ረየቶም ተጠሊዖም ከውዩ፣ ሓፍ ተጠቕወሉ በዓል ዓምበርበራ ሕቆኦም ተሰይሩ። ኣታ፣ ኣታ ሓዝቢ ዶ ቁሩብ ልቢ ኣለዎ? እዚ ኩሉ ክውቀር ርእሱ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ናቕፋ ዓባይ፣ ሰላም ሓቢባና። ወይ መምለስ ገዛ ነምበር ስሪ። እኳ ዘይሓንኩ፣ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት፣ ንዓለም ክነብጽሑ እዮም ዝንብዑ ዕቡያት፣ ነቲ ኣየድልዮምን ኣይግብኦምን ምሕረት፣ ባርዕ ኣይሀምኮም፣ ይቀጽዑ ብምሆን። ህልም ክጭብጡ ሓለፍ ዝበሃል፣ ውዕረት ዘይምኖም፣ ምብላሽ ፈልጠልቲ። ሳንቲማ ኣይረኸቡን ክትስኦ መግረፍቲ። ድራር ሓዊ ኮይኑ ዝሂብኩም ንጃስራ ዘኽእሉ። ኣይዞና፣ ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና። ኣኺላ የቑዕና ሎም መዓልቲ ዓፂና። ክቡራት በል ሃይለ፣ በል ሃይለ፣ ስማዕ ዓጋመ፣ ከመይ ኣምሲኻ? ወፂና ኣይንመልስን ኩርማጅና። ምሂርና እውን ኣይንተርፍን ከይደለልና። ክርዳድ ሓደ ሃይለ ኣፈርያ ደቂ ደጉኻ ኣይትብል። ንሕፈስ ንህርና። በዓል ናቕፋ ቀዲሞም። ረጠር ንብልና። ስጋብ ኮሮና ኣፍሪሓትኪ ዳ በል ሃይለ። ኢታ ለጋ ዕላልና ጸባና ተስታይና ዕንጋለ ህይወትና ማዕከን ናይ ሽሻይና ዘንፍረላ የለን ስያነ ዓይና ሰውራ ምድሪ ኤርትራና ኣይበርሃን። ኢንታ ለዛ ዓላምና ጸባና ተስታይና ዕንጋለ ህይወትና ማዕከንና ሽሻይና። ንጉስ በራኺ ተወልደ መብራህቱ። ንኸይድ ንኸይድ ሓሳድ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም መደብና ትከታተሉ፣ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት ኣርእስትና ንሎሚ ምሸት ክኸውን እዩ ዝበልናዮ ገለ ኣርእስቲ ሒዝናልኩም መጺና ኣለና። ናይ ሎሚ ምሸት ኣርእስትና ኸኣ ስውር ኣጀንዳ ምስትውዓል ዘድልዮ ሃይማኖታዊ መልእኽቲ እዩ ድብል። ሕጂ ሃይማኖታዊ መልእኽቲ ክንብል ከለና እቲ ሃይማኖታዊ መልእኽቲ እንታይ እዩ? ሕጂ ንሕና ብፍርሃት እግዚኣብሔር ዝዓበና ስለ ዝኾንና እስላምና ክርስትያንና ኣሜን ኣሜን ወይ ኩሉ ሓቂ ዝመስለና ኣሎ። ግን ንዕኡ ኸኣ ንገዛእ ርእሱ ሕጂ ፍርሃት እግዚኣብሔር ኣብ ቦትኡ ኮይኑ እንታይ እዩ ዝበሃል ዘሎ ንምስትውዓል ዘድልዮ ገለ ካብ ትዕዝብተይ ኣብ ብዙሕ ግዜ ዝተሰደደት እሞ ብዙሓት ሰባት እውን ንዓይ ዝሰደዱለይ እሞ ግን ሰሚዐዮ ብናተይ ኣረዳድኣ ግን ሓቂ ኮይኑ ኣይመሰለንን። ብዝያዳ ግን ከስምዓኩም ስለ ዝኾንኩ ናብታ ቪድዮ ከስግረኩም እየ። ብጽሞና ስምዕዋ፣ ንሃይማኖት ገለ ከይመስለኩም ንዓ ነታ ከም ዘላታ ከስምዓኩም እየ። ድሕሪኡ እቲ ዝዝረብ ዘሎ እቲ ክውንነት ናይ ገዛእ ርእስና ንገዛእ ርእስና ከም ደቂ ሰባት ንሕና እውን ብሽም ሃይማኖት ብሽም ገለ ዘይኮነ እንታይ እዩ ዝበሃል ዘሎ ኣብዚ ብድቕቕ ዝበለ ምስትውዓል ንዓኹም ክገድፎ፣ ብድሕሪኡ እቲ መግለጺ ናባይ ናባኹም ክኸውን ማለት እዩ። ስለዚ ንዓ ነታ ቪድዮ ከስምዓኩም እየ፣ ሰናይ ምክትታል ማለት እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እዝኒ ዘለዎ ይስማዕ፣ ዓይኒ ልቦና ዘለዎ ድማ የስተውዕል። እዚ ብናይ በረኻን ገዳማትን መነንቲ ቅዱሳን ኣቦታትና ብሓይሊ መንፈስ ቅዱስ ተመሪሖም ከም በዓል ቅዱስ ኣባ ወንጌል፣ ፍካሬ ዮሴስን ራእየ ባሩክን ምርኩስ ብምግባር ናይ ኣቦታትና ትንቢት ዝተነግረና ናይ ንስሓ እተዉ ኣገዳሲ ጻውዒት እግዚኣብሔር ኣምላኽና እዩ። ኩላትና ኣስተውዒልና ንስማዕ እዩ። ናብ ክርስትያና ደቂ ተዋህዶ ሼር ብምግባር ክርስትያናዊ ግዴታና ስለ ዝኾነ ብልቦናና ንገንዘቦ። ጽባሕ ከቢድ ናይ መከራ ግዜ ኣለና። ሎሚ ብንስሓ ተሓጺብና ተዳሊና ንጽናሕ። ግዜና ኣኺሉ እዩ። 12፣ 13፣ 14 ብግእዝ ናይ ኢትዮጵያን ኤርትራን ናይ ስቓይን ሕማምን ሞትን ዘመናት እየን። ንስሓ ዘይኣተና ተቐላጢፍና ንስሓ ንእቶ። ንስሓ ዝኣተና ኸኣ በብሰሙኑ ምስ ኣባት ነፍስና ዝተረፈ ሓጢኣትና ንናዘዝን ነፍስና ንመርምርን። ናይ ምድሓን መዓልታት ሕጂ እዩ። ብስንፍናን ሸለልትነትን ጽባሕ ንስሓ ክኣቱ እየ ወይ የርክበሉ እየ ዝብል ሓሳብ ብነፍስና ኣይንጻወት። ጽባሕ ኣቦታትና ክንረኽቦም ንኽእል፣ ዘይንረኽቦም እውን ንኽእል። ንጽባሕ እንታይ ክኸውን ንፈልጦ የብልናን። ስጋኡን ደሙን ዝተቐበሉ ንስሓ ዝኣተዉ ሰባት ጥራይ እዮም ነዚ ጸላም ደልሃመት ዝኾነ ግዜ ዝሰግርዎ። ንጉስ ቅድሚ ምምጽኡ ሓባል ጎባጥ ናይ ግድን ክስተኻኸል፣ ጎቦ እውን ትሕት ክብል እዩ። ዓሚቕን ጉድጓድን ጎልጎል ክኸውን እዩ። ናይ ግእዝ ኣቆጻጽራ ክሳብ 2014 ዓመተ ምህረት መወዳእታ ግዜ መከራ ክቕጽል እዩ። ዘመኑ ተነጣጣሪ ዘመን እዩ። ድሕሪ ኢትዮጵያን ኤርትራን መከራ ምስ ተፈጸመ፣ ደሓር ናይዛ ረሳሕ ዓለም መከራ ክጅምር። ብቕልጡፍ ንስሓ ኣቲና ዝተኣዘዝናዮ ቀኖና ክፍጽም። ዜጋታት ዕለት ብዕለት ክሕረዱ እዮም። ሓለፍቲ ይበዝሑ፣ ኣዘዝቲ እምበር ተኣዘዝቲ ኣይርከቡን። ኩሉ መራሒ፣ ኩሉ ኣዛዚ ይኸውን። ፍትሕን ሕግን ስፍርኦም ምርምማስ ይመጽእ። ንሕዞን ንጭብጦን ይጠፍኣና። ክሲ ኣስማዒ ኣይርከብን። ወተሃደር ጸገምን ሽግርን ይገጥሞ። ዜጋታት ብኣመራራጺ ይጻልዉ። ናይ ደገን ናይ ውሽጥን መእተዊ ቀዳድ ይረኽቡን የግፍሑን። ብኣርባዕተ መኣዝን ኢትዮጵያን ኤርትራን ክውረራ እየን። ሰላም ንምኽባር ዝብሉ ሰባት ብኽልተ ሓያላት ሃገራት ዝምርሑ ናይ ሙስሊም ሃገራት ብኢትዮጵያን ኤርትራን ምድሪ እሳት ክዕወሩ እዮም። ብዓሰብን ወደብን ብፍሉያት ዝኾኑ ቦታ ብዝጥዕሞም ቦታታት ብመሳርሒ ኲናት ብኢትዮጵያን ኤርትራን ከም በረድ ክዘንብ እዩ። ብዙሕ ውግእ ክኸውን እዩ። ኦርቶዶክሳውያን በብዘለውዎ ቦታ ከም ከብቲ ክሕረዱ እዮም። ኢትዮጵያን ኤርትራን ምድረን ብደም ክጨንዋ እየን። ናይ ኲናት ደም፣ ናይ ደም ሓበላ ኣብ ምድሪ ብዙሕ ክፈስስ እዩ። እዚ ምልክታት ምጽኣት እዩ እሞ ተነስሑ። ክፉእ ጥሜት ኢትዮጵያን ኤርትራን ክመጽእ እዩ። ዝብላዕን ዝስተን ካብ ምድሪ ክጠፍእ እዩ። ካብ ኲናት ዝተረፈ ህዝቢ ብጥሜት ክሳቐ እዩ። ብስደት ምኽንያት ዓቢ ጾም ዘይጽወመሉ ግዜ ክመጽእ እዩ። ብጥሜት ግዜ ግና ዝተወሰና ናይ መትረፊ ገዳማት ኣለዋ። ሰብ ዝተርፈለን ገዳማትን ኣድባራትን ኣለዋ። ታቦተ ኢየሱስ ዘለወን ኣድባራትና ብምሉአን ሰብ ከድሕነን። ክሳብ ሕጂ ዕጽዋ ዝኾኑ ጣሻ ገዳማት ክኽፈቱ እዮም። ዝተረፉ ኢትዮጵያውያንን ኤርትራውያንን በዚአን ክጠልሉ። ካብ ሕጂ ጨውን ዘይነቕዙ እኽልን ኣዳልዉ። እዚ ምልክታት ምጽኣት እዩ እሞ ተነስሑ። ክፉእ ሕማም ክመጽእ እዩ። ክፉእ ወረራ ሕማም ተላገብ ክመጽእ እዩ። ለበዳ ሕማም ን12 ሰዓት ዕድመ ጥራይ ዝወሃብ ክፉእ ሕማም ክኸውን እንከሎ፣ እዚ ድሕሪ ኲናትን ጥሜትን ተኸቲሉ ይመጽእ። መፍትሒኡ ንስሓ ምእታው፣ ስግኡን ደሙን ምቕባል እዩ መድሃኒቱ። ኣቦታት ከምዚ ብምባል ይነግሩና፣ ጽባሕ ንስሓኹም ዝቕበል ካህን ዘይክትረኽቡ ትኽእሉ ኢኹም። እዚ መልእኽቲ እዚ ንምስማዕ ዕድል ዝረኸብኩም፣ ኦ ደቅናን ኣሕዋትናን፣ ጨርቀይ፣ ንብረተይ፣ ሕቖይ፣ ጎነይ ከይበልኩም ምኽንያት ብዘይምብዛሕ፣ እቲ ዕለቱ ሕጂ እዩ። ግዜ ከይወሰድና ንስሓ ንእቶ። እዚ ምልክታት ምጽኣት እዩ እሞ ተነስሑ። 2015 ብዘመነ ሉቃስ ንጉስ ይመጽእ። ንሓደ ሰሙን ዝናብ ይዘንብ፣ ንዝፈሰሰ ደም ሓጻጺቡ የጽርዮ፣ ምድሪ ድማ ትባረኽ። ዝተረፉ ሰባት ልቦም ብፍቕርን ስኒትን ክነብሩ እዮም። እቲ ንቓሉ ዘይሰምዕ ድማ ኣይክነብርን እዩ። ንጉስ ቴዎድሮስ ብፍቕሪ ን40 ዓመታት ክመርሕ እዩ። ኣብ መላእ ኢትዮጵያን ኤርትራን ምድሪ ኣጋእዝ ትነብሩ ደቅናን ኣሕዋትናን፣ እንሆ ብቅዱሳን ኣቦታት ዝተነግረ ክፍጸም ግዴታ እዩ። ብደሓር ግዜ ኣይሰማዕናን ኣይረኣናን ከይትብሉ፣ ቅድሚ መከራ ካብ ብዙሕ ብውሕዱ ኣቐዲሙ መልእኽቲ በቦታት ተነጊሩና ኣሎ። እዚ መልእኽቲ እዚ ንመላእ ኦርቶዶክስ ተዋህዶ ንገሩን ለኣኹን። ናይ ምድሓን ግዜ ሕጂ እዩ። ብጸሎት ንልምነሉን ንቅዱሳን ኣማልዱልና ኢልና ብሰላምን ብሓደ መንፈስ ክንጽሊ ጎይታ ይጽበየና ኣሎ። ፍቕሪ ዓይነ ልቦናና የብርሃልና፣ ፍቓዱ ክኾነልና፣ ጸሎትና ንክቕበለልና ብስቡር ልብን ንብዓትን ቀሪብና ንእግዚኣብሔር ኣምላኽና ህያው መድኃኔ ዓለም ንለምኖ። በዓል ብዙሕ ምሕረት ዝኾነ ልዑል እግዚኣብሔር ኣምላኽና ምዃኑ ፈሊጥና ብሓይሉን ምድሓኑን ንመካሕ። ይቕረ በሃሊ እዩ። ንቅዱሳን ነቢያት ሃዋርያት መሰረት ብምግባር ንኽንህነጽ ብሓይሊ ሥላሴ፣ ብድንግል ማርያም ኣማላድነት፣ ብቅዱሳን መላእኽቲ ጸሎትን ተራዳእነትን ንተንስእ። ኩሉ ብፍቓዱ ይገድፈናን እሞ ቀሪብና ንእግዚኣብሔር ንለምኖ፣ ብምሕረቱ ይጠምት። ሕራይ ተኸታተልቲ መደብና፣ እዚኣ ዝሰማዕኹማ ንዓኹም ትፍርዲ ክገድፎ። ኣነ ምስማዕ ፈቱ እየ። ኣደይ ብትግርኛ ዕብያትኒ፣ ብትግርኛ ኸዓ ምሂራትኒ መንግስተይ። ካብ ሃመማ ሓኸለ ዝብል ኣጠቓቕማ ጥቀመሉ እያ። እንታይ ማለት እዩ? ረቂቕ ክትከውን ኣለካ። ብስም ፍርሃት እግዚኣብሔር ኣሜን ክብል ኣይደልን እየ ኣነ። ሕራይ ብግእዝ እንተዝኸውን ኣሜን ምበልኩ፣ ነቲ መዝሙር ሰሚዐ። እዚ ግን ብትግርኛ እዩ። ብዙሓት ሰባት እዮም ነዚ ልኢኾምለይ። ነዊሕ ኸኣ እዩ ገይሩ። ኦርቶዶክስ ኤሪትራ ትብል እያ ኸኣ እዚኣ፣ ኤሪትሪያን ኦርቶዶክስ ተዋህዶ ትብል እያ፣ እዚ መዝሙር እዚ ኸኣ ሰዲዳቶ ደላ እዚ። ኣነ ምናልባት እቲ ዲያቆን ክትከውን ትኽእል ኢኻ፣ ካህን ክትከውን ትኽእል ኢኻ፣ ታራ ሰብ እውን ክትከውን ትኽእል ኢኻ። ኣብቲ ዲቁና፣ ኣብቲ ታራ ሰብ ኣብኡ ኣትየ ክፈርድ ኣይደልን እየ። እዚ ግን ተባሂሉ ዘሎ መን እዩ ተተንቢዎ? ትንቢት እዩ ዝበሃል ዘሎ እዚ ሕጂ። እዚ ትንቢት እዚ ከምኡ ኢሉ ዝትንበ መን እዩ? ኣበየናይ ሃገር ከነብር እዚ ነቢያት እዚ? ብዙሕ ትንቢታት ሰሚዕና ኣብ ቅዱሳን መጽሓፍቲ። እቲ ትንቢታት ከዓ ኣብኡ ተዛዚሙ እዩ። ኣብኡ ኣትየ ክዛረብ ኣይደልን እዩ። ካብዚ ግን እንታይ ተማሂርኩም ንስኹም? መን እዮም ዝሰርሕዎ ዘለዉ ነዚ? ምኽንያቱ ሰሚዐዮ። ነፍሲ ወከፍ ኤርትራዊ ፍርሃት እግዚኣብሔር ዘይብሉ ሰብ የለን። ክሰምዖ ከለኹ ግን እንታይ እየ ሕጂ ሰሚዐ? ገለ ካብቲ ድሓዝክዎ ነጥብታት እንታይ እዩ ድብል መስለኩም? ካብ 2012፣ ካብዚ ሕጂ ዘለናዮ ድሮ ከይዱ ዘሎ መፋርቕ ማለት እዩ። ካብዚ ጀሚሩ ክሳብ 2014 ኣብ ኤሪትራ ኢትዮጵያ፣ ንኤርትራ ንኢትዮጵያን ጥራይ ድምነ የለን፣ ድትንበ የለን ዘሎ። መዓት ክወርድ እዩ፣ ምትሕርራድ ክበዝሕ እዩ፣ ምቅታል ክበዝሕ እዩ፣ ጥሜት ክበዝሕ እዩ። ክብርን ሰማይን ምድርን ዝፈጠረ ንበሎ ነቲ ንዓና ዝፈጠረ ወይ ኣላህ ወይ ኣምላኽ ጥሜት ኣይረኣናን ክሳዕ ሕጂ ኣብዚ ዓመት እዚ። ጥሜት ክረአ እዩ ኢሉ ዝትንበ ዘሎ ጥራሕ ኣብዘን ክልተ ሃገራት እዩ እዚአን። ክትንበ እንድሕር ኮይኑ እቲ ትንቢት ናይቲ መጽሓፍ ቅዱስ ንብሎ ወይ ቁርኣን ንበሎ ንኹሉ ዓለም እዩ። ኩሉ ውግእ ወረ ውግእ ዝብል ኣብኡ ኣሎ። እዚ ግን ንኤሪትራን ንኢትዮጵያን ጥራይ ተተንቢለን ዘሎ፣ ተተምኒለን ድዩ ዋላ ተተንቢለን ትንቢት ኢና ንብሎ እዚ ሕጂ። እዚ ድሕረት ኢትዮጵያውን ኤርትራውን ጥራይ። ኢትዮጵያውን ኤርትራውን ጥራይ። እቲ ድሕረት ከ መን እዩ? ክርስትያን ጥራይ ድሕረት። መን እዩ ኸ እቲ ድሓርዶ? ብወደብ ዓሰብ ዝመፁ ኣለዉ ዓቃብ ሰላም ተባሂሎም። ትዝክሩ ዶ ናይ ቀጠር ዓቃብ ሰላም ኣብኡ ከም ዝነበሩ? ትንቢት ኣይኮነን እዚ፣ ፍልስፍና እዩ። ዓቃብ ሰላም ስለ ዝነበሩ እንታይ እዮም ዝብሉ ነይሮም እዚኦም? ጎረቤትና ኣብኡ ከሎ ብድብድቡ እዚኦም ኩሉ ሻዕ ብኦም ክንዛረብ መልሓስና ከማን ነቅጽ ኣሎ። ንዓሰብ ሸይጥዋ፣ ንዓራብ ሸይጥዋ፣ ሮማይ ኣኺልና እዩ፣ ክርስትና ክጠፍእ እዩ፣ ኣስላማይ ክሓርደና እዩ፣ ሮማይ ዓረብ ኣስፋሕፊሖም እዮም፣ ሕጂ ምሕራድና ኣይተርፈናን። ፍልስፍና እዩ እዚ፣ ትንቢት ኣይኮነን እዚ። እቲ መዝሙር ሕራይ ናይ ቅዱስ ቃል ክኸውን እዩ፣ እቲ ምህዞ፣ እቲ ፍልስፍና ግን ትንቢት ኣይኮነን እዚ። ዓረባዊ ዓቃብ ሰላም ነዞም ናይ ኣብኣ ዝነበሩ ናይ ቀጠር እዮም። ብሕጂ ዝመጽእ ዓቃብ ሰላም ኣብ መንጎ መን ይኻቱ? ምሕራድ ክበዝሕ እዩ፣ ኣይሕረድን እዩ ህዝብና። ዝሕረድ ኣይረኣናን ኣይክንርእን ከ ኢና። ኣነ እቲ ዝገርመኒ ነገር ማዕረ ክንደይ እዮም እዚ ምስትውዓል ዘድልዮ ዋላ ብሃይማኖት ጨጉሪ በጊዕ ተኸዲኖምሲ ተዃሉ ክመፁኹም እዮም ክብለና ከሎ ማዕረ ክንደይ ረቂቕ ምዃኑ እዩ ዝሕብረና ዘሎ። ሕጂ ኸዓ በዚ ረቂቕ ነቲ ህዝብና ዘፍርሖ ሃይማኖት ብኡ ኸዓ መፂኦም ሪኦም ብመዝሙር ገይሮም፣ ብዋዜማ ገይሮም፣ ነጋሪት ገይሮም፣ ብጭልጭልን ጥዑም ዜማን ዘለዎ ገይሮም። ቁርባን ስግዳን ጽቡቕ ንዝገበሮ ጽቡቕ እዩ፣ ዕድለኛ። መን እዩ ግን ናይ መወዳእታ ዓለም ኢሉ ዝንበ? መን እዩ ኣስላም ክመፁ እዮም ኣብ ኤሪትራ ወደብ ዓሰብ ኢሉ ዝትንበ መን እዩ? ኣበየናይ ገዳም ዝነብር መነኮስ እዩ ዝኽእል? ገዳም ኣኽሱም ክኸውን ኣሎ እዚ። ኣብ ቅኑዕ ገዳም ዝግዘእ ጥራሕ ንኤርትራ፣ እዚ ኩሉ መዓት ኣብ መንጎ ኤርትራን ኢትዮጵያን ጥራይ ይኸውን። ድሕሪ ይድብል ዘሎ ሕጂ ኣብዚ ብንጹር ክገልጸልኩም ማለት እዩ። ብዓሰብ ኣብ መንጎ ኤርትራን ኢትዮጵያን እዚ ክሳብ እዚ 2000 ማለት እዩ፣ ድሕሪ 2 ዓመት ማለት እዩ። እዚ ኩሉ እዚ ሰብ ክጸንት ኢልዎ። ውሑዳት እዮም ክተርፉ ኢልዎ። ውሑዳት እዮም ክተርፉ እዚኦም። እዚኦም ከዓ ኣብ ገዳማት ናይ እንዳ ኢየሱስ ዝጸንሑ ጥራይ እዮም ክድሕኑ፣ እተን ገዳማት ከድሕኑ ኣለዎም። እዚአን ከዓ ነዞም ጽዮን ጥራይ እየን ዝምልከታ። ንሱዳን ኣይምልከት፣ ንየመን ኣይምልከት፣ ነዘን ካልኦት ዓለማት ኣይምልከትን። ሕጂ እቲ ፍልስፍና ሪኢኹሞ ዶ? ማርቲን ሉተር እኮ ብዛዕባ ሃይማኖት ይሰብኽ ነይሩ። ፍልስፍና እዩ። ቀሺ ጁሰፔ ሰፔቶ እኮ ቀሺ ፍልስፍና እዩ ዝምህር ነይሩ። እዚኦም ከዓ ፍላስፋታት እዮም። ንሰብ ራዕዲ ንምእታው እዩ። ንሰብ ክልተ እግሩን ኢዱን ኣእምሮኡን ምምራኽ እዩ። ከምዚ ሕጂ ኮሮና ኣትዩ ዘሎ ትሪኦ ዘለኹም ኣብ ዓለም ከምዚ ደይፈልጥዎ ሕጂ ጸዓዱ ሸበድበድበድበድ ሎማዓንቲ ተወልደ እዩ ዝመስሎ ሰብ። ኮሮና ዓመታት ዝገበረ እዩ። ስማት እንዳቐየሩ፣ ስማት እንዳቐየሩ ሰብ ራዕዲ ፈጢሮም ዘለዉ። ልክዕ እዚ ኸኣ ከምኡ እዩ። ፍልስፍና ንደቂ ሰባት ከመይ ጌርካ ትማርኾም? ፍልስፍና ንደቂ ሰባት ከመይ ጌርካ ራዕዲ ትእትዎም? ንደቂ ሰባት ከመይ ጌርካ ስነ ኣእምራዊ ጭንቀት ወይ ከዓ ስነ ኣእምራዊ ራዕዲ ትገብረሎም? ንሕና ምስ ጎረባብትና ዓረብ ሰላም ከይንኸውን፣ ምስ ጎረባብትና ዓረብ ከይንምዕብል፣ እዚ ዝግበር ዘሎ ኩሉ ክርስትያን ጥራይ ክሕረድ። እዚ ናይ መወዳእታ ዓለም እዩ። መወዳእታ ዓለም እዚአን ክልቲአን ምስ ተወድኣ ዓለም ግን ክድሕን እያ እዩ። ክፋእ ኣብ መንጎ ኤርትራን ኢትዮጵያን ጥራሕ ደሎ። እዛ ኩላ ዓለም ዝጸደቐ እያ። እዛ ኩላ ዓለም ጽቡቕ ግብሪ እያ ትገብር ዘላ። ብሰንኪ ኤርትራን ኢትዮጵያን እያ ኩላ ዓለም ክድሕን። ናይ ምን፣ ናይ ምን? ኣበይ ናይ ገዳም ኢኻ ትነብር ኣንታ ፍላስፋ እንተትብልዎ፣ እዚኦም ኩሎም እዮም ኦርቶዶክስ ተባሂሎም ነዚ ሰብ ኣሜን ከብልዎ ድውዕሉ። ኣሜን፣ ኣሜን። ሕራይ በዓል ኣደይ ብግእዝ እየን። ወላ ናይ ሃይለ ስላሴ ቅዳሴ ኣሎ እኮ እዩ ኣብ ኣኽሱም። ሃይለ ስላሴ ነገስታት፣ ሰለስተ ስላሴ ነገስታት፣ ንገል ነገስታት፣ ሃይለ ስላሴ ንጉስ ናይ ነገስታት። ኣሜን። ሃይለ ስላሴ መን? ሃይለ ስላሴ ጠንቋሊ፣ ከልቢ ሒዙ ዶ ጠንቁል? ሃይለ ስላሴ ገይ፣ ሃይለ ስላሴ ቀታሊ። ናይ ንግስቲ ነገስታት ተባሂሉ ግን ኣብ ዓድዋ ኣብ ኣኽሱም ሃይለ ስላሴ ብግእዝ ዝተጻሓፈሉ ኣሎ። ከምዚ ሕጂ ንመለስ ተጻሒፉሉ ዘሎ። ንሕና ኣብዚ ንነብረላ ዘለና ዘመን ኣዝዩ ረቂቕ ምስትውዓል ዘድልዮ ዘመን ኢና ዘለና። ከመይ ገይሮም እዮም ጸላእትና ዝመጹ ዘለዉ? ከመይ ገይሮም እዮም ጸላእትና ንዓና ከዳኽሙ ዝሓስቡ ዘለዉ? ነቲ ናይ እግዚኣብሔር ፍርሓት ዘለዎ ሕብረተሰብ ብናይ እግዚኣብሔር ቃል ጌርካ ክተዳኽሞ ኣለካ። ወዲ ሰብ ክልተ ፍሬ ነው የብሉ፣ ሃይማኖትን ፖለቲካን እዩ፣ ካልእ ፍሬ ነው የብሉ። በዚአን ጌርካ ኢኻ ጠጠው ተብሎ። ወይ ብሃይማኖት ክትእምኖ ኣለካ፣ ወይ ከዓ ፖለቲካ ክትእምኖ ኣለካ። እንተዘይኮይኑ ወዲ ሰብ ውሕጅ እዩ፣ ጠጠው መበሊ የብሉ። ንማኪና ብፍሬኖ ጠጠው ክተብል ከለኻ ንደቂ ሰባት ካብ ብክልተ እዚአን ኢኻ ፖለቲካዊ ክትእምኖ ኣለካ ወይ ሃይማኖት ክትእምኖ ኣለካ። ወይ ሃይማኖታዊ ክኾን ኣለዎ ወይ ፖለቲካዊ። በዚአን ጌርካ ኢኻ ንወዲ ሰብ ካብዚ ኩሉ ዝተበገሶ ናዕብታት ጠጠው ተብሎ። ንሕና ኸኣ ኣብ ልዕሌና እንታይ ኲናት ዘይተኣወጀ? እንታይ ዓይነት ኲናት እዩ ደይመጸ? ያይ ሰማይ ዝሃገርኩምሲ መወዳእታ ዓለምሲ ብዓሰብ እዩ ክጅምር። እሞ ኸዓ ዓሰብ ኢሉ ድትንበ ስም ፈልዩ፣ ዕለት ፈልዩ፣ ሰዓት ፈልዩ ድትንበ ትንቢት ከ ኣይናይ ትንቢት እዩ እዚ? ናይ እንዳ መን ተተንባዩ? ኣብ እንዳ መን ዝነብር ተተንባዩ እዚ? ምስትውዓል ዘድልዮ እዩ። ክንደይ ሰብ እዩ ኣሜን ተባሂሉ፣ ክንደይ ሰብ እዮም ሪኦሞ እንተትሪእዎ ነዚ ቪድዮ እዚ ምገረመኩም እዩ። ክንደይ ሰባት እዮም ነዚ ሪኦሞ? ሸር ጥራይሲ ልዕሊ 3902 ሸር ተባሂሉሉ እዛ ቪድዮ እዚኣ ጥራይ። ጥራይ ሸር እየ፣ ቪውስ ክንደይ ክብለኩም። ኣሜን ጥራይ ግን ትብል ሰብ። ምስትውዓል ዘድልዮ ዘመን እዩ። ነዚ ኮሮና ምስ መጸ እዩ ከም ብሓድሽ ገይሮሞ። እዚ ግን ምስትውዓል ዘድልዮ እዩ ነቲ ተሰዲዱ ዘሎ። ዓለም ንህዝቢ ኤርትራ ንኢትዮጵያን ጥራይ ኣይትንበን እዩ። ዝኾነ ትንቢት፣ ትንቢታትካ ኣብ ቅዱሳን መጽሓፍቲ ተሰኒዱ እዩ። ልዕሊኦም ዝውለድ ትንቢት የለን። ልዕሊኦም ዝውለድ ነቢያት የለን። ነቢያት ሓንቲ ግዜ ተወሊዶም ድሕሪኡ ካልኣይ ግዜ ኣይውለዱን እዮም። ሕራይ ቅዱሳን ኣቦታትና ክህልዉ ይኽእሉ ኣብ ገዳማት ዘለዉ። ከምዚ ዓይነት ፍልስፍና ዘሎ ትንቢታት ግን ጥራሕ ነቶም ትግርኛ ዝዛረቡ ዝትንበ ትግርኛ የለን። መርሓ ሃይማኖት የለን ወይ ኣብ ገዳም ሃሌሉያ ዝብል የለን ሰብ። ከምዚ እንዳገበርካ እዩ ህዝብና ዝጠፍእ ዘሎ። ከምዚ እንዳገበርካ እዮም ጸላእትና ኣብ ውሽጥና ዝኣትዉ ዘለዉ። ከምዚ እንዳገበርካ እዮም ህዝብና ኣብ ውሽጥና ንዓና ንምድኻም ለይትን ቀትርን ዝጽዕሩ ዘለዉ። ቀሺ ጊሰፔ ሳፔቶ ክመጽእ ከሎ እኮ ቀሺ ተባሂሉ እኮ እዩ ብሰላም ተቐቢሎም። እንታይ እዩ ገይሩ ግን? ኣቕሽሽቲ ተባሂሎም እኮ እዮም እዞም ሕጂ ስጋብ ሓደ ዝተርፍ ክንዋጋእ ኣለና ኢሎም ዝምድሩ ዘለዉ ኣብ ማስ ሜድያ። ስጋብ ሓደ ዝተርፍ። ቀሺ ካህን እዩ፣ ብረት ኣይሕዝን እዩ፣ ደቂ መን እዮም ከጣፍኡ? ደቂ ዓሻ። ከምዚ ኸማይ፣ ከምዚ ኸማኹም ዕሽው ዝበሉ ተረኺቦም የቃትሉና ንዓና። ብረት፣ እንድሕር ቀሺ ኮይኑ መስቀል ሒዙ ከሳልመኒ ደሎ እምበር፣ ብረት ሒዙ ናብ ኲናት፣ ቀሺ ሒዙ፣ መስቀል ሒዙ ናብ ኲናት እቶ ኣይብለንን እዩ ንዓና። ናይ ብሓቂ እንድሕር ቀሺ እቲ መስቀል ሒዝዎ ደሎ። እቲ ዘመን ግን ከመይ ኢና በጺሕናዮ ዘለና ምስትውዓል ዘድልዮ እዩ። ደጊምኩም ክትሰምዕዎ ትኽእሉ ኢኹም፣ እቶም ሕጂ ትኣትዉ ዘለኹም፣ እንታይ እዩ ዝብል ዘለኹ ትብሉ ኢኹም። ብዛዕባ ሃይማኖት ከኣ ጀሚሩ፣ ብዛዕባ ሃይማኖት ከይትብሉ። ብዛዕባ ሃይማኖት ጣልቃ ኣይኣትን እየ። ሃይማኖት ናይ ግሊ፣ ሃገር ግን ናይ ሓባር፣ ህዝቢ እውን ናይ ሓባር እዩ። ህዝበይ ይፈቱ፣ ሃገረይ ይፈቱ፣ ህዝበይ የፍቅር፣ ሃገረይ የፍቅር። ኣብ ውሽጢ እዚ ህዝብታት እዚ፣ ኣብ ውሽጢ እዚ ሕብረተሰብ እዚ፣ ብሃይማኖት ይኹን ብግሊ፣ ብፖለቲካ ይኹን ዋላ ብምስሉይነት ብረቂቕ ክመፀ ዝደሊ ግን ካልእ ስራሕ የብለይና። እንታይ እዩ ዝመስል ዘሎ? ሰብ እኮ ክስዕስዕ እያ ትውዕል ኣብዚ ፌስቡክ። ሰብ እኮ ደሎን ጌን እያ ክትዛረብ ትውዕል። ምስትውዓል እንተዝገብር ነይራ ግን ብዙሕ ነገር ጌጋ ኣሎ ኣብዚ። 70 ካብ 100 ድበልናያ፣ 90 ካብ 100 ጌጋ ትረክብ። ድሕሪ ኣዚኻ ረቂቕ ኮንካ። ካብ ሃመማ ሓኸላ ክተውፅእ ኣለካ ካብ ትግርኛ። ከምዚ ዓይነት ዝትንበ ትንቢት ኣበይ ናይ ገዳም እዩ ዝርከብ ተልካ፣ ኣብ ገዳም እንዳ ጠንቋላይ ክርከብ እዚ። ጥንቁልና እዩ እምበር እዚ ትንቢት ኣይኮነን። ስለዚ 2012 14 ኣብዘን ክልተ ዓመታት ዘሎ እዚ፣ ሕጂ እኮ ኦሮማይ እታ ሓንቲ ተወዲኣ፣ እዚ ኩሉ ኣብ ኤርትራ ጥሜትን ፌራን ሕማምን ክኸውን እዩ። ብዓሰብ መፂኦም ከዓ ዓቃቢ ሰላም ተመሲሎም ኣትዮም ክሓርዱና እዮም። እዚኦም ዓይነት እዮም። እዞም ናይ ኣብኣ ዝነበሩ ናይ ቀጠር ዝረኣኹሞ ዓቃቢ ሰላም ኣብ መንጎናን ኣብ መንጎ ጅቡትን ዝነበሩ እዮም። ወደብ ዓሰብ ተሸይጣ ንዓረብ ተኻርያ ኣላ ትበሃል ከዓ፣ እዚ እቲ ፍልስፍና ናይዚኦም ስግርና እዩ። ትግርኛ ስለ ዝዛረቡ ፍልስፍና ናይ ትግራይ እዩ። ኣምሓርኛ ተትዛረቡ ናይ ኣምሓሩ በልና፣ ግን ፍልስፍና ናይ ትግራይ እዩ። ፍልስፍና ናይ ትግራይ ከዓ ብጀካ ጥንቆላን ዕንደራን እንተዘይኮይኑ ዝፈልጡ ነይሮም እንተዝኾኑ ንነብሶም ምፈለጡ። ስለዚ ኣብዚ ህዝብና ብጥንቃቐ ክነስተውዕለሉ ዘለና እውን መጋበርያ እዩ። ብሃይማኖት ኣምሲልካ እውን ንሰብ ኣብ ዘይተደልየ ነገር ምእታው ኣሎ። ምቑራብ ምስጋድ ዝጸልእ ሰብ የለን። ብኸምኡ ጌርካ ዝቑረብ ዝስገድ ግን የለን። እቲ ዘሎን ዘየለን ከዓ ነቲ ሃይማኖት መሊሶም እዮም የራኽስዎ ዘለዉ። ዋላ ኣቕሽሽቲ እንተተሓትዎም ኣሜን ይብሉ ነዚኦም። ዋላ ቆቢዕ ዝገበረ ፈላሲ ኣሜን ይብል፣ ቀልጢፉ ኣየቕልበሉን ስለ ዝኾነ እዩ ብግርህነቱ። እንተዘቕልበሉ ነይሩ ኣሜን ኣይብልን። እንተዘቕልበሉ ነይራ ዋላ እታ ዘማሪት ኣሜን ኣይትብልን እያ። ብዓሰብ ኢሉ ዝምነ ትንቢት የለን። ዓቃብ ሰላም ክመፁ እዮም ተባሂሉ ብስም ዓቃብ ሰላም የለን ከምኡ ዝበሃል የለን። ወደባዊት ዓሰብ ዓቃብ ሰላም ኣይሰፈራን፣ እቶም ሰፊሮማ ዝነበሩ የለን። እዚ ትንቢታት እዚ ከዓ ሕጂ ተተንበየ እዮም ዝኻዱልና ዘለዉ። ኣብዚ ምስትውዓል ዘድልየ ብሽም ዓቃብ ሰላም መፂኦም ንዓና ክወሩና እዮም፣ ንክርስትና ጥራይ እዮም ከዓ ክሓርዱና። እዚ ሕጂ እንታይ እዩ ዝመፅእ ዘሎ ሕጂ ሪኢኹሞ? ንሕና ኣስላም ከም ንጸልእ፣ እቶም ትግርኛ ንዛረብ ክርስትና ንኣምን ከ ምስኦም ክንሓብር ብፍቕሪ፣ ምስኦም ክንነብር ብፍቕሪ። እሞ ናብ ሓዊ ዶ ሰብ ኣፍቅር እዩ? እሞ ናብ እሳት ዶ ሰብ ኣቱ እዩ? ኣብ ጌግኦም እንተዝምሃሩ እኮ እቶም ትግርኛ ዝዛረቡ ኣብ ኢትዮጵያ ዘሎ ሕብረተሰብ ክንደይ እኮ እዩ ጌጋ ዘለዎ። ኣብ ዘይመሬቶም ሰፍሩ፣ ደይ ገንዘቦም ጉብቱ፣ ኣብ ሓሶት ይውዕሉ፣ ቁርባንን ስግዳንን ንዕኦም ቅድም ይምልከት። ኣብ ኤሪትራ የለን ጌጋ ማለት ኣይኮነን። ካብ እምኒ ስድሪ ላታ ግን ሃይማኖታዊ ሃገር እዩ። ቅዱስ ሃገር ካ እዩ። ፑንትላንድ ከዓ ተባሂሉ ዝፅዋዕ ቅዱስ ሃገር ተባሂሉ ኤርትራዊት ሃገር እያ እዛ። ኣብ ሓጋይ ጸሎት ገይረን ኣዴታትና ማይ ድህርማ እየን። ኖን ኣብ ሓጋይ ከይደን ኣብ እንዳ ጥንቁልና ድሕሪ ቤተክርስትያን ጥንቁልና ዝኸይድ ኣደ ይብልና። ስለዚ ነዚ ኣምሲልካ ግን ጼናዊት ሃገር ዝብል ከዓ ኣብቲ ናይ መወዳእታ ሰሚዕኩሞ ትኾንኩም። ጼናዊት ሃገር ተባሂሉ። መን እዮም ጼን ዝበሃሉ? እዞም ክልተ ትግርኛ ዝዛረቡ እዮም ጼን ዝበሃሉ። ባዕላቶም ዘምፅዎ እዩ እዚ። ስለዚ እዚኦም እንታይ እዮም ነዚ ህዝቢ እዚ ኣብ ሓደ ክጥርንፍዎ ወይ ከምዚ ተፃሒፉሎ፣ ሓደ ከምዚ ተነቢሎ፣ ሓደ ኣቦ ተነቢሎ፣ ሓደ ከምዚ ኣሎ። ትንቢት ኣይኮነን፣ እዚ ጥንቁልናን ፍልስፍናን እሞ ምስትውዓል ዘድልዮ እያ፣ ኣስተውዕልሉ፣ ደጊምኩም ስምዕዎ። ኦርቶዶክስ ኤርትራ ድዩ ገለ መለ ዝብል እዩ ፖስት ገይርዎ ዘሎ። ኣብ ምድረ ጽዮን እዚ ክፍጸም እዩ ዝብል ዘሎ። ንስሓ ክትኣትዉ ኣለኩም፣ ንስሓ ጽቡቕ እዩ፣ ንስሓ ኣይትእተዉ ይብል እኒአን። ንሰብ ከከም ዝኣምንሉ ንስሑ ድሌቱ ክገብር ይኽእል እዩ። ኣብ 2004 መወዳእታ እዚ ግዜ እዚ ኢትዮጵያን ኤሪትራን ኩለን እንታይ ይኾናን? ደም ብደም ክኾና እየን። እዚአን ክልተ ሃገራት እየን፣ ክልተየን ደም ብደም ኮነ። እዚ ኩሉ ሓሳረ መከራ ኮይኑ ድሕሪኡ፣ ድሕሪ 2014 ምስ ተወድአ ሰላም ክሰፍን እዩ። ዓለም ምሉእ ማለት እዩ። ኣብ ዓለም ሲ ሰላም ክሰፍን እዩ። ንዓለም ሲ እዘን ክልተ ሃገር እዚአን እየን ሰላም ከሊአና ዘለዋ። ሰማይ ዝሃገርኩም ቤተክርስትያን ዘይብሎም ዓዲ፣ መስጊድ ዘይብሎም ዓዲ ኮይና ንነብር ዘለና። መስጊድ እንተሃለዎ ቤተክርስትያን እንተሃለዎ እኮ ወላ ሓንቲ ፍርሃት እግዚኣብሔር፣ ሓሚምና ኢሎም ጸሎት ክንዲ ዝገብሩ እኮ ሓሚምና ኢሎም ንሕክምና ከይዶም ዘይትሕውዩናታ እንታይ ኢና ጌርናኩም ኢሎም ዝእከብሉ ሰላማዊ ሰልፊ ዝገብርሉ ዘመን ኮይና ዘለና። ያኢት መዓትሲ ቁሩብ ኣፍልጦ ዘለዎ በቲ ሃይማኖትሲ ብኡ ጌርካ ኻ መዓት ከተቑርር መሊስካ ኣብኡ ሃይማኖት ከም ዘየለ ሰብካ ኣቕሪብካ ኣስጊድካ ብእግሩን ብኢዱን ክትኣስሮ። ምቑራብ ምስጋድ ማለት እንታይ ማለት እዩ? ቅድም ቅድም ሰለስተ ነገር ኣድልየኩም። እቶም ከምኡ ኢልኩም ትዛረቡ፣ ፍርሃት እግዚኣብሔር፣ እግዚኣብሔር ኣይሕሱን እዩ። ናይ ሓሶት ነቢያት ከኣ ኣይትኹኑ። ሎሚ ክሕረድ እዩ፣ ሎሚ ደም ክወጽእ እዩ። እግዚኣብሔር ተተንቢዎ እዩ። ትንቢት እግዚኣብሔር ኣይተራኽሱ። ትንቢት እግዚኣብሔር ክልተ ግዜ ኣይኮነን። ትንቢት እግዚኣብሔር ካብቲ ቅዱሳን ቁርኣን መጽሓፍቲ ተጻሒፉ ኣሎ። ሎሚ ክሕረድ እዩ፣ ኣስላም ክሓርዶ እዩ። ኣስላማይ ድሓርዶ መዓስ ርኢኹም? እዚ ጥንቁልና ወይ ከኣ ናይዞም ስግርና እዩ። ብድሕሪኡ ግን ዓለም ሰላም ክትከውን እያ ኢልና። በርባዕተ ማእዝን ኣብ ኤርትራ ኲናት ክውላዕ እዩ። ኣብ ኤርትራን ኢትዮጵያን በየን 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 ኲናት ክውላዕ እዩ። በርባዕተ ማእዝን ኣብ ኤሪትራን ኣብ ኢትዮጵያን። እዚኦም ሕጂ ዓረባውያን ሃገር እዮም ኲናት ክገብሩ። ብዓሰብ ሓደ ኣሎ፣ ብዓሰብ ሓደ ኣሎ። ሓደ ከዓ ብካልእ ክብሉ እዮም፣ ወይ ሱዳን ክብሉ እዮም፣ ወይ የመን ክብሉ፣ ወይ ካብ ሶማል ክብሉ እዮም። እዚ በርባዕተ ማእዝን ንምንታይ እዚ ሕጂ ኲናት ክርስትያን ክሕረድካ እዚ? እዚኦም ትንቢታት ናይ መን እዮም እዚኦም? እዞም ትንቢታት እዚኦም ኣብ መንጎ ምስልምናን ክርስትናን ምፍሕፋሕ ምፍጣር እዩ። ብሕጁ ኣስላማይ ክሓርደካ እዩ እንተልካ፣ ንጎረቤትካ፣ ነቲ ጅግና ሓውኻ፣ ነቲ ለዋህ ሓውኻ ብሕጂ ክትጸልኦ ኣለካ። ብሕጂ ክትጸልኦ ኣለካ። ሰብ ክሕረድ እውን እኮ ይበሉ እዩ። እግዚኣብሔር ኣምላኽ ናይ መወዳእታ ዓለም ክመጽእ ከሎ፣ "እስኻ ኣስላማይ ኢኻ፣ እስኻስ ክርስትያን ኢኻ፣ እስኻሲ ጅግና ኢኻ፣ እስኻስ ባ ንፉዕ ኢኻ" ከምኡ ዝበሃል የለን። ህዝብና መስተውዓልቲ ክንከውን ኣለና። ጻዕዳ ክዳን ተኸዲንና ደይኮንና ክንከይድ፣ እንታይ ተማሂርና፣ እንታይ ሰሚዕና፣ እንታይ ከ ይብል ዘሎ ኢልካ ምውዓል ዘድልዮ። እዚ ምዕቡል ዘመን እዩ፣ ብቋንቋና እውን ስለ ዝኾነ። ብትግርኛ ራይ ነቦታትና ኣሜን ይብሉ ንብል ነርና፣ ግእዝ ስለ ዝኾነ። ብዛዕባ ሃይለ ስላሴ ገብሩ፣ ብዛዕባ መለስ ከኣ ግእዝ ገይሮም ኣለዉ። ኣሜን ክብል ይኽእል እዩ እቲ ሕብረተሰብ ስለ ዘይፈልጥ። መን እዩ ለገሰ፣ መን እዩ ሃይለ ስላሴ ዝፈልጦ ነገር የለን። ሃይለ ስላሴ መስሎም ኣይኮነን። ስለዚ ኣብዚ ዋላ እቶም ምዕቡላት ኢና ንበሃል፣ ካብ ምቁያቕ፣ ካብ ምብኣስ ሓሊፍና ዘሎ ምዕባለ የለን። ኣብዚ ምባል ጻድቕ ኣይገብረካን። ምባል እግዚኣብሔር ስለ ዝፈርሓኻ ኣይኮንካን። ኣሜን፣ ኣሜን፣ ኣሜን ስለ ዝበልካ ብኡ ጸዲቕካ ማለት ኣይኮነን። 24 ግዜ ሸር በልዎ ክትጸድቁ ኢኹም። መን ኢኹም? ብሸር ጽድቂ ኣሎ? ብሸር ጽድቂ ኣሎ? ብሸር ጽድቂ እንተዝህሉ ኣነ ሚልዮን ገይረ ውዕል። እንታይ ገዲስኒ? ሙሉእ መዓልቲ ዝኣበስኩዎ ሓጢኣተይ ናይ ምሸት 1 ሚልዮን ሸር ገይረ ሓድር። ሽዑ ጽድቂ ምረኸብኩ። ሕጂ ኣብዚ እውን ምስትውዓል ዘድልዮ እዩ። ኣስተውዕሉ እቲ ትግርኛ። ብሸር ዝመጽእ ጽድቂ የለን። ኩላህና ፍርሃት እግዚኣብሔር ክህልወና፣ ኩላህና ፍርሃት ረቢ ክህልወና፣ እዚ ናይ ግልና እዩ። ጽቡቕ ነገር፣ ቅዱስ ነገር እዩ። ግን ንሃገር ዝተናኽፍ፣ ንህዝብታት ዘነዓዕብ ትንቢታት ግን ትንቢታት ጥንቁልናን ሓሶትን። እዚ ትንቢታት ጥንቁልናን ሓሶትን ከኣ ከምዚ ዝረኣኹሞ ካብ ሃመማ ሓኸለ ምውጻእ ኣዝዩ ኣገዳስን ጠቓምን ይመስለኒ። ኣስተውዕሉላ፣ እታ መዝሙር ደጊምኩም ስምዕዋ ኢኹም፣ ዋላ እታ ናተይ ምስ ዓጸንያ ክትሰምዕዎ ትኽእሉ ኢኹም። እቲ በርባዕተ መኣዝን ዝብል ዘሎ፣ እቲ ዝተተንበየ ሰብ ኣርባዕተ መኣዝኑ ገዝኡ ንዑ ድሌቱ ግበሮ። ንሕና እውን ጽቡቕ እምበር ሕማቕ ኣይንምነየሉን። እቲ ከምኡ ኢሉ ደውጽእ ዘሎ። ኣባና ግን ብጸሎት ብሃይማኖት ዝነብር ሕብረተሰብ ኣለና እሞ፣ ንሳቶም ዝብልዎ ኣይግበረልና። ብዓሰብን ወደብ፣ ኦኬ። ወብዓሰብ፣ ወደባዊት ዓሰብን ብምድርን ማለት እዩ ዝብል ዘሎ። ኣብ ኤሪትራን ኢትዮጵያን እዚ ኣዝዩ ኣስካሕካሒ ዝኾነ ብሕማምን ብምሕራድን ብደምን ደምን ክኸውን እዩ። እዚ በቃ ኣዝዩ ኣሰካፍን ኣዝዩ ኣሰቃቕን ዝኾነ ቅትለታት ክበዝሕ ኢሉ። ን12 ሰዓት ዘየጽንሕ ሕማም መጺእዎ። ሕራይ፣ እዚ ሕማም እዚ መጺኡ ዘሎ። እዚ ሕማም እዚ ከ መዓስ እዩ ክመጽእ? ድሕሪ እቲ ናይ ኤሪትራን ኢትዮጵያን ዘሎ ውግእ ማለት እዩ። ድሕሪኡ እዩ ዝመጽእ ዘሎ እዚ ሕማማት እዚ። ድሕሪ እዚ ሕማማት እዚ ምስ መጸ፣ ውሑዳት ሰባት ከኣ ክድሕኑ እዮም ኢሉ። ውሑዳት ሰባት ከኣ ኣብ ገዳም ናይ እንዳ የሱስ እንዳ ገለ እንዳ ገለ ዝጸንሐ፣ ቁሩብ እዚኦም ከኣ ነዚ ሕድ መከራ እዚ ክጸንሑ እዮም። ኣብ 2015 ግን ንጉስ መጽእ ኣሎ። ንጉስ ናይ መን እዩ ዝመጽእ ዘሎ? እዚ ንጉስ በን፣ ንጉስ በን፣ ንጉስ ቴድሮስ ይበሃል። ሽም እንከላ ኣይተነጊሩ። ሽም ኣቦ ጥራሕ ይረስዑ። ሽም እንከላ ኣይትነግር። ቴድሮስ ዝበሃል ንጉስ ክመጽእ እዩ። ን45 ዓመት ከኣ ክገዝእ ቴድሮስ። ቴድሮስ ናይ መን እዩ? ናይ ኢትዮጵያ ድዩ? ናይ ኤርትራ ድዩ? ቴድሮስ መን ይበሃል? ኣቦኡ ተትነግረና ከማን ጽቡቕ ነይሩ ተተንበየ። እዚ ኸኣ ሓደ ፍልስፍና እዚ ተሎ ዓቕሙ እንተዘይኮይኑ የለን፣ ከምኡ ዝበሃል ነገር የለን። እቲ ትንቢታት ግን ዋላ እንተተተንበበ ናይ ዓለም ምሉእ ዘሎ እንታይ ይመስል፣ እንታይ ይገብር፣ እሱ ክትንበ ይኽእል እዩ። መጽሓፍ ፍካሬ ዶ መጽሓፍ ገለ ዶ ኢሉ። እንተዘይኮይኑ ግን ንኤሪትራን ንኢትዮጵያን ኢሉ እሞ መንጎ ኤርትራን ክርስትና ጥራይ ንክርስትና ጥራይ እዚኦም እዮም ቁርባንን ስግዳንን ደድልዮ ጥፍኣት ዓለም ናይ መወዳእታ ኣኺላ እያ፣ እዚ ኩሉ ኲናት ከምዚ ክመጽእ እዩ፣ እዚ ኩሉ ሽግር ከምዚ ክመጽእ እዩ፣ ንዓለም ሙሉእ እንተዝብል ምሰማዕናካ እዝንና ኲር ኣቢልና ማለት እዩ። እዚ ከምዚ ዝግበር ዘሎ፣ እዚ ከምዚ ዓይነት ዝስራሕ ዘሎ ግን ኣነ ናይ ጣቋ ደይኮነ ንዓና ብምንታይ እዮም ዝኣትዉና ዘለዉ ጸላእትና እዩ ሕጂ። ረቀቕቲ እዮም ጸላእቲ፣ ጸላኢ ኸኣ ክበሃል ተኾይኑ ረቂቕ ክኸውን ኣለዎ። ደንቆሮ ጸላኢ የለን፣ በሊሕ እዩ ጸላኢኻ። ካብ ጸላኢኻ ንስኻ በሊሕ ረቂቕካ ተጸኒሕካ ትዕወተሉ። እንድሕር ጉድም ኢልካ ጸኒሕካ ኸኣ ንስኻ ትጠፍእ ማለት እዩ። ስለዚ ንሕና ህዝብና እንታይ ይገብር ኣሎ? ኩሉ ግዜ ከይንጠፍእ፣ ኩሉ ግዜ ከይንዓኑ ረቀቕትን መስተውዓልትን ክንከውን ኣለና። ረቀቕትን መስተውዓልትን ምዃን ከኣ ንነፍሲ ወከፍ ንዓና ክጠቕመና እምበር ንኻልእ ክጠቕመና ዝኽእል የለን። ስለዚ እዚ ትንቢታት እዚ ንብሎ ዘለና ናይዞም ጎረቤትና ስለ ዝኾነ፣ እቲ ዝነግስ ዘሎ ንጉስ እውን ናቶም እዩ። ንጉስ ቴድሮስ ዝተባህለ ን45 ዓመት ንጉስ ናይ ሰላም ኢልዎ። ዓለም ድሕሪኡ ሰላም ክትከውን እያ ኢልዎም። ጅመ ዓለም ኣበይ ተቐይራ ኣላ? ኣብ ኤሪትራን ኢትዮጵያን ጥራይ። ህዝቢ ኢትዮጵያን ኤርትራን ጥራይ ካይ ክጸንት ኢልዎ። ካልእ ኩሉ ጻድቕ እዩ። ኩሉ ጻድቕ እዩ። በቲ ናይቱ ኩሉ ብፁዕ እዩ። ምኽንያቱ ዓለም ብድሕሪኡ ሰላም ክትከውን እያ እዩ ዝብለና ዘሎ። ድሕሪ ህዝቢ ኤርትራን ኢትዮጵያን ምጽናቱ፣ እሞ ኸኣ ክርስትና እዩ። እሞ ኸኣ ብዓረብ ዓቃብ ሰላማዊ ኸኣ ኲናት ክግበረሉ። ስለዚ እታ ብዓሰብ ዝነበረ ናይ ዒራቕ፣ ናይ ሓውኒ ናይ ቀጠርን ወይ ከኣ ተኻርዩ ተባሂሉ ኸኣ ናይ ስዑዲ ዶ ናይ ገለ ዝበሃል ሕሜታ ኣስላም ይመጹና ኣለዉ ከጥፍኡና እዮም ዝብል ፍልስፍና ወይ ጥንቁልና እየ ዝብሎ ኣነ ብናተይ። ስለዚ ኣነ ብጽሞና ስለ ዝሰማዕኽዋ ብጽሞና ኸኣ ንስኹም ስምዕዋ። ዓለም ምጽኣታት ክመጽእ ድዩ ኣይክመጽእን እዩ፣ እሱ ኩላህና ንርኣዮ፣ ሓቢርና ኸኣ ንኺዶ። እዚ ትንቢታት መጺኡ ዘሎ ኣብ መንጎ ኤርትራን ኢትዮጵያን ጥራይ ዝግበር ዘሎ ግን ትንቢት ኣይኮነን። እዚ ፍልስፍና ወይ ጥንቁልና ይበሃል። እዚ ፍልስፍናን ጥንቁልናን እዩ። ከምኡ ጌርካ ኸኣ ንሰብ ሸር እንዳገበርካ፣ እሞ ኸኣ ናይ ሃይማኖት ኦርቶዶክስ ተባሂሉ እዩ እቲ ሸር ኢልዎ ዘሎ። ኣነ እቲ ዝገርመኩም ሓደ ግዜ ጉርሙ ዝበሃል ጠንቋላይ ኣሎ፣ ኢትዮጵያዊ። መቸም ከምዚ ድብለኩም ኣብዚ ከባቢና ቁሩብ ናይ ጥዕና ጸገም ዝነበሮም ሰባት ነይሮም፣ ሒዘ ይኸይድ። ካርቱሽ ገይሩ ፊፍ ደብለሉ። ነቲ ካርቱሽ ብምሉእ ሒሕ ትብል፣ ማይ ዝሒልዋ ሒሕ ክትብል ትኽእል እያ ሰብ። ዝፈልጦም ነይሮም ግን መዛምራንን ዲያቆናትን ግን ኣቦይ፣ ኣባ፣ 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 ኣነ ዓው ኢለ ተዛሪበ እዮም ሰምሳይ ነበሩ። ከላይ ጠንቋሊ ድዩ ኣቦኹም ኢለ። ኣታ እስኻ ከተጥፍኣና ኢኻ። ጠንቋሊ ኣይኮኑን እዚኦም እግዚኣብሔር ሓይሊ ዝሃቦም። ጠንቋሊ ኣይኮነን ክድ ኢላ ሓንቲ ፈልጠኒ ነይራስ ደፊኣ ሰጒጓትኒ። ሰሚዕና ግዲ ኮይኑ ኣብዚ ግንባረይ መቸም ነቲ ማይ ክዑ ክዑ ብ12 ምርቓታት እንድሕር ዓቢኻስ እንታይ እዩ ይብሉና፣ ሸይጣን ገለ መለ ገለ እንታይ እዩ ዝገብረካ ነገር ዘሎ ይመስለኒ ኣነ እምነት እውን ስለ ዘይብለይ። እሳቶም እቶም ዲያቆናት ተባሂሎምስ ነቲ ጠንቋላይ ከምዚ ኢሎም ኣምኑ። ሳሉ እየ ሓውየ። ኣበይ ዳ ኣሎ እቲ እምነት ናይ እግዚኣብሔር? ኣብኡ ክእትወኩም ኣይደልን እዩ። ስለዚ እቶም ኣብዚ ዲያቆናት ጌርኩሞ ዘለኹም፣ እዚ ጽሒፍኩሞ ዘለኹም ከኣ ናይ ብሓቂ ዲያቆናት እንድሕር ኮንኩም ትጋገዩ ኣለኹም። እዚ ትንቢታት እዚ ኣመሓይሽኩም ብኻልእ ኣቀናቢርኩም ምናልባት ከተደናግርዎ ትኽእሉ ሰብ። ኣነ ንህዝቢ ኤርትራ ከደናግሮ እየ ዝብል ፍልስፍና ኣሎ፣ ሃይማኖታዊ ኣሎ፣ መለኮታዊ ሓይሊ ኣሎ ዝብለኒ ሰብ ተሎ ምናልባት። ፍልስፍና ናይ ህዝቢ ግን ንህዝቢ ኤርትራ የደናግሮን። ኣካል ህዝቢ ስለ ዝኾንኩ ኣነ ኩሉ ህዝቢ ኤርትራ እውን ድጋገ ህዝቢ ኣይብሎን እየ ኣነ። ጥራሕ ምስትውዓል ክህልዎ ኣለዎ፣ ጥራሕ ርግኣት ክህልወና ኣለዎ። እንታይ ይግበር ዘሎ ክብለና ኣለዎ። ቋንቋ ዘይንፈልጦ እንተዝኸውን፣ ዓረብ እንተዝኸውን፣ ምናልባት ግእዝ እንተዝኸውን ከጸግመና ክእል፣ ግን ትግርኛ ኢና ንዛረብ። ኣብ ትግርኛ ከምዚ ዓይነት ምድንጋራት እሞ ኸኣ ከምዚ ዓይነት ትንቢታት ተባሂሉ ብፍርሓት ዘለዎ ጸናጽልን ነጋሪትን ጥዑም ድምጽን ናይ እግዚኣብሔር ስማት እንዳገበርካ ግን እቲ ቅዱስ ቃል እውን ይጽሕፎ እዩ ከምኡ ኢሉ። ኣብቲ ናይ መወዳእታ ብዙሓት ትንቢታት ክመጽእ እንድዩ፣ ነቢያት እዮም፣ ከምዚ እዮም፣ ከምዚ እዮም። እዚ ነቢያት እዚ ንሓደ ዕሽው ዝበለ ከደናግር ይኽእል ይብል እዩ። ዝፈጠረ ኣላህ እዩ፣ ዝፈጠረ ኣምላኽ እዩ። ኣምላኽና ንዓና ከከም ግብርና ክበና ምዃኑ ንኣምን ኢና። ግን ኣብቲ ውሽጢ ኣነ ኣብ ሃይማኖት ክኣቱ ይብለይን፣ ኣነ ከዓ ዓቕሚ ይብለይን። ሃይማኖት ንገዛእ ርእሰይ እውን ኣፍልጦ ስለ ብሓፈሽኡ ካብዚ ግን እንታይ ተማሂርና፣ እንታይ ከ ክንመሃር ኣለና? ጸላእትና ማዕረ ክንደይ ረቀቕቲ ምዃኖም፣ ጸላእትና ገና ስጋዕ ሕጂ እውን ከም ዘይደቀሱ፣ ጸላእትና እውን ገና ሕጂ እውን ካልእ ክምህዙ ምዃኖም፣ ኩሉ ግዜ ህዝቢ ዓለም ሰላም ክረክብ እንተዝኸውን ኣኣብ መሬቱ፣ ኣኣብ ገዝኡ ሰላም እንተዝእውጅ ጽቡቕ እዩ። ኣብ ኢትዮጵያ ኮይኑ ዝተተነበየ እንከላይ ንኤርትራ ይንበየላ። ኢትዮጵያ ትንቢት ትግበሩ። ሓቂ እዩ፣ ትንቢት ክህልዎም ይኽእል እዩ፣ ንዓዶም እዩ። ብዙሕ ትእምርትታት ኣለዎ፣ ኣስመራ ኹን ዋላ ኣብ ገዳማት ናትና ኣሎ። ብዛዕባ ኣብ ኢትዮጵያ ከምዚ ክኸውን እዩ፣ ኣብ ኢትዮጵያ ከምዚ ክውለድ እዩ፣ ኣብ ኢትዮጵያ ከምዚ ክጥመቕ እያ ኢሎም ግን ክዛረቡ ሰሚዕና ኣይንፈልጥን። ተነቢና ኢሎም ከምዚ ናቶም ኣነ ማርያም እየ ዝብል ኣብ ኢትዮጵያ ኣሎ። ማርያም እየ። ክንዲ ገለ ድኾን መስቀል ሒዛስ ኣነ ማርያም እየ። ጸለሎ ትመስል ፈሓም እኮ እያ። ማርያም እየ ኢላ እንዳሰበኸት ትኸይድ። ሓደ ስጋ ኣብዚ ጀብጀብ ተቆኒኑ ራስታ ኣነ ነቢ እየ ይብለካ። ኣብ ኢትዮጵያ ዘየለ ነገር የለን። ኣብ ዓለም እቲ ዝገስረጠ ኣብ ኢትዮጵያ ዘሎ ሕብረተሰብ እዩ እንተልና ምግናን ኣይኮነን። ግን ኣይትፍረዱ፣ ከይትፍረዱ ክፈርድ ኣይደልን እየ። ግን እቶም ከምዚ ትንበዩ እቲ ትንቢትኩም ኣቋርፅዎ። እዚ ትንቢት እዚ ከዓ ቅኑዕ ኣይኮነን። ብፍላይ እቶም መራሕቲ ሃይማኖት ትበሃሉ ደጊምኩም ስምዕዎ ነዚ። ደጊምኩም ከዓ ፍለጥዎ እሞ ጌጋ እንተሎ ካብቲ ኮሜንት ጸሓፉ። እዝን እዝን እዩ፣ እዝን እዝን እዩ፣ እዚ ተርጒምካዮ ዘለኻ ከምዝን ከምዝን ኢልኩም ንዓይ ኣብቲ ኮሜንት ርእይቶኹም ክትገድፉለይ በዚ ኣጋጣሚ ኩላኹም እቶም ኣፍልጦ ዘለኩም ኣብቲ ሃይማኖት ዕሙቕ ኢልኩም ንዕኡ ተረዲእኹም ከምቲ ዝተረዳእኽዎ ዘይኮነ እንተኾይኑ ከዓ ንስኻትኩም ከምዝን ከምዝን ትገብር ኣለኻ ሄኖክ ኢልኩም ርእይቶኹም ኣብኡ ክትገድፉ ትኽእሉ ኢኹም። ካብኡ ሓለፈ ተረፈ ግን እዚ ሕብረተሰብ እዚ እቲ ሰማይን ምድርን ዝፈጠሮ ኣምላኽ ወይ ኣላህ ንበሎ ንዕኡ ኢሉ ስለ ዝፈጠሮ እሱ ኸዓ ንዕኡ ስለ ዝኣምን ብኸምዚ ዓይነት ትንቢታት ግን ኣይደናገርን እዩ። ክንደናገር እውን የብልና። ነፍሲ ወከፍ ኤርትራዊ ክደናገር የብሉን። ንሕና ንደቂ ሰባት ነኽብር፣ ንደቂ ሰባት ከዓ ነፍቅር። ካብኡ እዩ ዝብገስ እቲ ፍቕሪ፣ ካብኡ ከዓ እዩ ዝብገስ እቲ ፍርሃት ትበሃል። ስለዚ ሃይማኖታዊ ክትከውን እንድሕር ኮንካ ሰለስተ ነገር እንድሕር ኣለካ እኹል እዩ። ፍቕሪ እግዚኣብሔር ክህልወካ ኣለዎ፣ ፍርሃት እግዚኣብሔር ክህልወካ ኣለዎ፣ ኣኽብሮት እግዚኣብሔር ክህልወካ ኣለዎ። ካብዚ ንላዕሊ ቆቢዕ ስቐል፣ ዋላ ጳጳስ፣ ዋላ ተሓንገጥ፣ ዋላ ቁልፊ ግበር፣ ካብኡ ዝመጽእ ነገር ሓጢኣት ወይ ባጽኻ ኣሎ ወይ ከዓ ፍርሃት ኣሎ ዝበሃል የለን። ስለዚ ንሕና በቲ ጎንና መጺኦም ግን ሕጂ እውን ገና ኣብ ካልእ ስብከትን ገና ኣብ ካልእ ዘይተደልየ ነገር ሓሸውዮም ክእትዉና ስለ ዝኽእሉ ኣብዚ ህዝቢ ኤርትራ ኣዚኻ ጥንቁቕ፣ ኣዚኻ መስተውዓሊ ክትከውን ኣለካ። ደጊምኩም ስምዕዎ። ኤሪትሪያን ኦርቶዶክስ ዝበሃል ኢኻ ፖስት ገይርዎ፣ ሸር ገይርዎ ዘሎ። ንዓይ ብፕራይቨት እዮም ብዙሓት ሰባት ሰዲዶምለይ፣ ብዙሓት ሰባት ሰዲዶምለይ። ስለዚ ንምንታይ ኢና ኩሉ ግዜ ተጋጊና ኣሜን ክንብል ንኽእል ኢና፣ ከይሰማዕናዮ ዓቕሊ እውን ስለ ዘይብልና። ግን ከ እንድሕር ደጊምካ ሰሚዕኻዮ ምስትውዓል እንድሕር ኮንካ ኸዓ እዚ ትንቢታት እዚ ትንቢታት ዘይኮነ ጥንቁልናን ፍልስፍናን ጥራሕ እዩ። ፍልስፍና እየ ዝብሎ ኣነ። ንሕና ኣብዚ ዓለም ሰላም ክኸውን ንደሊ፣ ኣብ ኤርትራ እውን ሰላም ክኸውን ንደሊ። ንሕና ሰላም ንደሊ ኢና። ንሰላም ከዓ ዋጋ ከፊልና ኢና። ብሰላም ክንነብር ከዓ ንደሊ። ንሳቶም ዝትንበይዎ ዘለዉ ኣብ ኤርትራ ጥሜትን ሕማምን ኣሎ። ጥሜት የብልና፣ ሕማም የብልና። እዚ ዓመት ድሮ ተፋሪቑ ከይድ ደልዩ ኣሎ። ድሮ እዚ ዓመት ዝተወዲኡ ኣሎ። ሕማም ኣይረኣና፣ ጥሜት ኣይረኣና፣ ውግእ ኣይረኣና፣ ቅትለት ኣይረኣና። ንሕና ካብ እዝና ትምንጠል ኣደ የብልና፣ ብክሳዳ ትሕረድ ኣደ የብልና፣ ብክሳዱ ድሕረድ ሓው የብልና፣ ኣብ መገዲ ድዘመት የብልና፣ ወተሃደር እውን ድዘመትን ድሓርድን የብልናን። እሞ ኣብዚ ነቲ ናይ ሎሚ ምሸት ኣርእስትና እንታይ ትብል? ስውር ኣጀንዳ ምስትውዓል ዘድልዮ ሃይማኖታዊ መልእኽቲ እዩ። ስውር ኣጀንዳ እዩ። ከም በቲ ኣስላማይ ጌርካ፣ በቲ ከዓ ክርስትያን ጌርካ፣ በቲ ከምዚ ጌርካ ኣብ ኦርቶዶክስ ከምዚ ዓይነት ሽግር ክመጽእ እዩ፣ ኣብ ከምዚ ምሕራት ክመጽእ እዩ፣ ክንቆርብ ኣለና፣ ክንሰግድ ኣለና። እዚ ከምኡ ዝበሃል ሃይማኖት የለን። ዋላ ኣብ ኦርቶዶክስ እንተመጸ ከምዚ ዓይነት ፍልስፍና ዘለዎ ትንቢታት ርኢና ኣይንፈልጥ፣ ሰሚዕና እውን ኣይንፈልጥ ኢና። ስለዚ ኩሉ ብሃይማኖት ኢሉ ተለኺዩ ዝመጽእ ኩሉ መስቀል ኩሉ ቆቢዕ ዝገበረ ቀሺ ኣይኮነን። ስለዚ ንሕና እንታይ ክንገብር ኣለና? ናይ ገዛ ርእስና ምስትውዓል ጥበብ እዩ መጀመርያ ክህልወና ኣለዎ። ጥበብ እንድሕር ኣሎ ንኹሉ ትረኽቦ ኢኻ። ኣብ ስራሕኻ ዕዉት ትኸውን፣ ኣብ ጉዕዞኻ ዕዉት ትኸውን፣ ወላ ኣብቲ ትደልዮ ነገርካ ትበጽሕ ማለት እዩ። ጥበብ እንተለካ ማለት እዩ። ጥበብ ምኽንያቱ ኣብዚ ዓለም ዝነብሩ ሰባት እቶም ብጥበብ ዝነብሩ ሰብ እዮም እቶም ዝበለጹ፣ እቶም ዝሓየሉ። ጥበብ ከዓ ምስትውዓል የድልዮ። ምስትውዓል ክንከውን ኣለና። ካብዚ ሓለፈ ረፈ ኣብዚ ነንሕድሕድና ሕጂ ከዓ ፍልስፍና ብሃይማኖት ኣምሲልካ ኩሉ እስላማይ ክሓርድ እዩ ንክርስትያን ንኦርቶዶክስ። ነቶም ካቶሊክ ክገድፎም ዶ ክኸውን ወይ ነቶም ከኒሻ ነቶም ጴንጠ ገድፎም ዶ ክኸውን? እዚኣ ኣይሓተትናዮን። ደጊምካ ግን ረኣያ እታ ፖስት ጌርካያ ዘለኻ ወይ ነቲ ቪድዮ ቀሪጽካያ ዘለኻ። ምኽንያቱ ንጽዮናውያን ጥራይ ዝሓርድ ኢሉ። ካብ ጽዮን ወጺኡ ዝጸንሐ ሰብሲ ብጹእ እዩ ማለት እዩ። ሓደ ካብዚ እቲ ጽዮን ዝብል ሕማም እንታይ እዩ? ጽዮን እንታይ ማለት እዩ? ኣበይ እዩ? እንታይ እዩ ዕላምኡ? ሓደ ኣይነራኽሶ። እቲ ጽዮን ዝብል ናቱ እቲ ገዛእ ርእሱ ክብርታት ኣለዎ። ነቲ ክብርታት ናቱ ክነራኽሶ ኣይንደልን ኢና። ኣብ ውሽጢ ሃይማኖት ስለ ዘይንፈልጦ ንሃይማኖት ክነራኽሶ ኣይንደልን ኢና። ግን ብድብድቡ ብላዕሊ ብሽፍኑ ትንቢት ናይ ሃይማኖት ከምኡ ኣይኮነን። ንክልተ ሃገራት ንክልተ ሰብ ዝትንበ ትንቢት ርኢና ኣይንፈልጥን ኢና። ሰሚዕና እውን ኣይንፈልጥን ኢና። ዕለት፣ ሰዓት፣ ዓመተ ምህረት ከይተረፈ ዝነግር። እቲ ንጉስ ብሕጂ ዝመጽእ 45 ክነግስ ገለ። እዚ ኣብቲ ቅዱስ መጽሓፍ ጥራሕ ክትረኽቦ ትኽእል ትኸውን፣ ግን የለን ኣብ ካልእ። ካልኦት ሰባት ከምጽእዎ ኣይክእሉን እዮም። እሞ ኣብዚ ኣዚና ረቀቕቲ ንኹን፣ መስተውዓልቲ ንኹን። ደጊምኩም ስምዕዋ፣ ደጋጊምኩም ከኣ ስምዕዋ። ብዙሓት ሰባት ኣለኹም ዝረኣኹማ፣ ክንደይ ሚልዮናት ትብለኩም፣ ክንደይ ሽሓት ትብለኩም፣ ጥራይ ሸር ልዕሊ 3900 ገለን በጺሑ ጸኒሑ። ሸር ጥራሕ ትገብሮ እታ ኤሪትሪያን ኦርቶዶክስ መዝሙር ድያ ገለ መለ ድብል እዮም ነዚ ገይሮሞ ዘለዉ። ስለዚ ኣብዚ ናይ ሎሚ ምሸት ናተይ ትዕዝብቲ፣ ናተይ መጽናዕቲ ምስትውዓል ዘድልዮ ስዉር ኣጀንዳ ሃይማኖታዊ ሓዘል ወይ ሃይማኖታዊ መልእኽቲ እዩ። ሃይማኖታዊ መልእኽቲ ኸኣ ከምኡ ኣይኮነን። ነቶም ሃይማኖት መልእኽቲ ዝሰብኩ ንገድፎ። ሎሚ ከምቲ ናይ ቀደም ቀሺ ዝበሎ ግበር፣ ቀሺ ገይርዎ ኢልካ ኣይትግበር ኣይኮነን። ሎሚ ቀይናን ክኸይድ እንድሕር ሪኢኻዮ ቀይናን ኣለኻ ደው በል ምባል። ምኽንያቱ እቲ ዘመን ኩላህና ንዓይ ንዓይ ስለ ዝኾነ። ሎሚ ዓለም ቀሽን ሓደ ዓይነት ዝኽሕደሉ እዩ። መስቀሉ ዝድርብየሉ፣ መስቀሉ ደርብዮ ከም ብሓድሽ ካልእ መስቀል ዝገዝኣሉ ዘመን ኢና በጺሕና። ስለዚ ኣብዚ ኣዚና ኣስተውዓልቲ ክንከውን ኣለና። እቲ ዘመን ሓያል ዘመን ስለ ዝኾነ፣ ነዚ ዘመን እዚ ኸኣ ብርቀት ንተዓዘቦ። ነቲ ዝጋገ ዘሎ ተጋጊኻ ንብሎ፣ ነቲ ቅኑዕ ኸኣ ንስዓቦ። ኩሉ ግዜ ቅኑዕን ሰናይን ጠቓሚ እዩ። ንጠቓሚኻ ክንስዕቦ ኸኣ ጽቡቕ ነገር እዩ። ስለዚ ህዝቢ ኤርትራ ኸኣ ከምዚ ዝበሃል ዘሎ ምናልባት ሓደ ሓደ ግዜ እዚ በዓል ወዲ ሓጂ ሓሪቖም ዝዛረብዎ ናይ ስነ ኣእምራዊ ጸገም ዘጋጥሞም እውን ኣብ ንርእሲኦም መገድኹም ኣይትጋገዩ። ኣእምሮኡ ዝተጨነቐ ሰብ ሕረዱ ክብል እዩ። ዋላ እንተሓሪዱ እውን ብሕጊ ኣይሕተትን እዩ። ኩልኹም ዋላ እንተለዓሉ ክሳዶም ሕረድዎም፣ ክሳዶም ቁረጽዎም፣ ኣእምሮኡ ስሒቱ ሓርጭ በፍንጩ እንዳወሰደ፣ ዘይተኣደነ መድሃኒት ከኒና እንዳወሰደ፣ እዚኦም ኣእምሮም ዝሰሓቱ ኣይኮነን ብኣፎም ዋላ ብኣካል ቀቲሎም ኣይሕተቱን እዮም። ከምዚ ዓይነት ክፍጠር ኩሉ ግዜ እቲ ህዝብና ግን ንቑሕ ክትከውን ኣለካ። እንታ ድዩ ከምዚ ዝብለና፣ እንታ ድዩ ከምዚ ዝብለና፣ ንርእሱ ይምሓሾ። ንርእሱ ይምሓሾ፣ ንስድርኡ ምሓሾ ጥዑይ እንተዝኸውን፣ እቲ ዝዛረቦ። ስለዚ ኣብ ከምዚ ዓይነት ርቕቕ ዝበለ ሓደ ሓደ ግዜ ሃይማኖት ዝበሃል ከምዚ ናይ ኣግኣዝያን መጺኡ ዝነበረ ሰብ ንውልቀ ሰባት ጥራሕ ዝትንክፍ ዝመስሎ ነይሩ። ንሃይማኖት ክርስትና ዘይጥንቅፍ ዝመስሎ ነይሩ ሰብ። ንምንታይ ከምኡ ነይሩ? ቀደም ኣግኣዝያን እንታይ እዩ? መሬት ግእዝ ተባሂሉ፣ ግእዝ ከኣ ናይ ትግርኛ መጽሓፍ ቅዱስ ዘሎ ጥራይ። ግእዝ ሳፊ ትግረ ግእዝ ቋንቋ እዩ፣ ተቐየረ። ሕዋስ የብሉን ከምኡ። ሳፊ ግእዝ ዝዛረብ፣ ሳፊ ከኣ ትግረ ዝዛረብ። ደቀባት ናይ ግእዝ ቋንቋ ንሕና ኢና። መስረቲ ናይ ሃይማኖት ንሕና ኢና። መስረቲ ምዕባለ ናይ ዓለም ንሕና ኢና። ብዘይ ምግናን። ኣብ መንጎና ኣትዮም ግን እንታይ ይብሉ? ነቲ ክትበልዓ ዝደለኻ ኣባ ጉንባሕ ዛግራ በላ ትበሃል። ክትብላዕ እንድዮም ደልዮማ ንኤርትራ። ንዓይ ንሄኖክ ፈታዊ ይመስለኒ። ውይ፣ እዚ ደኣ ክርስትያን እዩ። ማማ ዛህራ ዓሊ ኸኣ እንታይ ይብልዋ? ቧ፣ እዚኣ ክትጠፍእ ኣለዋ፣ ዓዲ የብላን። ማማ ዛህራ ዓሊ ዘይብላሲ፣ ዋላ እታ ኤርትራ ብሱና ማዕበል ትምገምጠል። እንታይ ግብርለይና? ኣደያ፣ ኣሞያ፣ ሓብተያ። እዚኦም ኣሕዋተይ፣ ኣሞታተይ፣ ሓትነታተይ ገዲፈስ፣ ኣነ ጨርቆስ ወዲ ጨርቆስ ነዚኦም ኢሎም ግብሪ ኣሕዋተይ ድብሎ። ትግርኛ ዋላ ቋንቋ ኣለዎ። መና ዓረብ ዳ ዓረብ ዛረብ ንሕናስ። መዓስ ሱዳናውያን ኮይና፣ መዓስ የመናውያን ኮይና። ስለዚ ብቋንቋ ኣይኮነን። እቲ ግብሪ እንታይ እዩ? ኣብ ግብርታት ከኣ ንሕና ንፈላለ ኢና። እዚ ኩሉ እዚ ሃይማኖት ናይ ትግራይ ንብሎ ንሕና፣ ብፍላይ እቲ ናይ ኣምሓራ በዓል ፈልጥ ናቶም፣ እዚ ናይ ትግራይ ዝበሃል ሃይማኖት ምስቲ ናትና ይመሳሰል። ከይትጋገዩ። ይመሳሰል እዩ ድብለኒ ሰብ ተሎ ዓሻ እዩ። ሃይማኖት ኣብ ሕግታት ሕብረተሰብ እዩ ዝምርኮስ። ሕግታት ሕብረተሰብ ናይ ትግራይ ምስ ሕብረተሰብ ናይ ኤርትራ ሓደ ዓይነት ኣተሓሳስባ ኣለዎ ማለት ኣይኮነን። የብሉን። ዝገርመኩም እስላማይ ገንዘብ ዝበሃል ኣሎ። ኣበይ ደረጃ ኣለዉ እዚኦም? ኣስላማይ ካበይ እዩ መፂኡ ኢልካ ንሓደ ካህን ናይ ትግራይ እንድሕር ሓቲትካዮ ኣይነግረካን እዩ። ኣስላማይ ዓዲ ይብሉ ዓውዲ ይብሉ ይብለካ። ካበይ ደኣ መፂኡ ይኸውን? ኣይምልሶን። ኣስላማይ ኣላህ ዝፈጠሮ እዩ። ኣላህ መን እዩ? ኣምላኽ ዝፈጠሮ። እቲ እምነት ንዑ ቅኑዕ ድዩ? እምንን ጉንድን ደምልኹ እውን ከሎ እዩ። ወርሕን ፀሓይን ላምን በጊዕን ጤልን ደምልኹ እውን ከሎ እዩ። ናቶም ይሱ ኣብኣተን ፈርድ ንሕና። ዝፀድቁ ድዮም ኣይፀድቁን፣ ሓዊ ድዮም ክቃፀሉ፣ ገነት ክኣትዉ ናቶም እዩ። ስለዚ እቲ ንስኻ ትገብሮ፣ እቲ ንስኻ ካብ ኣፍካ ተውፅኦ ቃላት፣ ንስኻ ትገብሮ ትፈርዶ ዘለኻ ደኣ እዩ እምበር ሓይጣ ንሳቶም ኣይኮኑን ሓይጣ። ኣይትፍረድ ከይትፍረድ እናበለካ ኣስላማይካ ኣነ ኣስላማይ ዓዲ ይብሉ ዓውዲ ይብሉ፣ ናይ ኣስላማይ ገንዘብ ከዓ መባእ ኣይህወሃብን። ሕጂ እቲ ዓሻ ሕብረተሰብ ሓደ ሓደ ግዜ ኣብ ኤርትራ ዘሎ ማርያም ጽዮን ኣኽሱም ድያ እታ ትበሃል ዓድዋ? ኣብኡ ሓግዙኒ። ዓድዋ ድያ ኣኽሱም ትበሃል ኣላቶም? ኣኽሱም ድያ ዓድዋ ትበሃል ኣላቶም? ናይ ሃይለ ስላሴ ታቦት ዘለዋ፣ ብሃይለ ስላሴ ስንክሳር ትንበብ እያ። እዚኣ ሕጂ ቅድስቲ ቦታ ተባሂላ ኣስላማይ ኣብኣ መስጊድ የብሉ፣ መቓብር የብሉ። እዚ ምድሪ እዚስ ናይ መን እዩ? ናይ ሰማይ ምድሪ ዝፈጠረ ኣላህ ወይ ኣምላኽ። መን ኢኻ ኣብዚ ንስኻ ትቕበርን ኢኻ፣ ንስኻ ኣይትድግን ኢኻ፣ ንስኻ ኣይትሰርሕን ኢኻ ትብል? ወራር መፂኡ እንተተኾይኑ ኸዓ መሓመድ ኣይገድፎ፣ ዓሊ ይገድፎ ኣብቲ ኲናት እትዎ። ንሶም ከድሕኑኻ። ንሶም ዝተሰውእሉ ንሶም ከሉኻ ኣብዚ ትነብርን ኢኻ ድብል ኣበየናይ ዓንቀፅ እዩ? ፀማም ፍርዲ እዩ። ትግራይ ሓራ ክትከውን ክንደይ እስላም እዮም ሰንኪሎምላ፣ ክንደይ እስላም እዮም ሞይቶም ሓራ ክትከውን። ንገዛ ርእሱ ሳሞራ እስላማይ እዩ። ሳሞራ ዕድሚኡ ሙሉእ ዝኸፈለላ ኣብ ኣኽሱም ኣይቅበርን እዩ፣ ዋላ ኣኽሱም ድያ ዋላ ኣብ ዓድዋ ትበሃል ኣይቅበርን። እዚ ሕጂ እቲ ናቶም ሃይማኖት ምስ ናትና ድመሳሰል ኣሎ። መሓመድ ኣስመራ እንተመይቱ ኣስመራ እዩ ዝቕበር። ሃይለ እንድሕር ሳሕል ተመይቱ ሳሕል ይቕበር። ቤተክርስትያን እንተሎ ይቕበር። ኣቑርደት ቤተክርስትያን ኣሎ፣ ኣቑርደት ይቕበር። ኦምሓጀር ቤተክርስትያን ኣሎ፣ ይቕበር። ኣይኮነን። ናቕፋ ቤተክርስትያን እንተሎ ኣብኡ ይቕበር። ባጽዕ ቤተክርስትያን ኣሎ፣ ይቕበር። ሕጂሲ እዚ ናቶም ናትናን ሃይማኖት ክመዓራረ የብሉን። ኣብ ማዕረ ከዓ ስለ ኣብዚ ሕጂ ምስትውዓል ክንገብረሉ ኣለና። ንሕና ኩሉ ግዜ ንሕና ሃይማኖት ታራ ነገር እዩ ኣባና። ሃይማኖት ታራ ነገር እዩ ኣባና። ናትና ከዓ ፍቕሪ እዩ። ስለዚ ኩላህና ብምስትውዓል ንኸዶ። ሃይማኖት ብሽም ተባሂሉ ኣብ መንጎና ክዘርእዎ ድሓሰቡ፣ እዚ ኣግኣዝያን ዝበሃል ሕማም ጥራይ ንክርስትና ዝጠቅም ዝመስሎ ወይ ነስላማይ ዝጎድእ ዝመስሎ ንኩሉ ህዝቢ ኤርትራ እዩ። ናዕቢ ክገብር ነንሕድሕድና ክንጣፋእ ከዝወይ ግን ብኡ ኣይተጣፋእናን። ሕጂ እውን ከምዚ መፂኡ ዶ? ሕጂ ኸዓ ናይ ኦርቶዶክስ ሓዘ ከምዚ እቲ ሓደ ኸዓ ቅኒ ኢሉ ካልእ ገብር፣ እቲ ሓደ ኸዓ ቅኒ ኢሉ ካልእ ገብር። ሃይማኖት ናይ ግሊ፣ ሃገር ናይ ሓባር፣ ብሓባር ብሰላም ብፍቕሪ ኸዓ ንንበር። ስለዚ ኣዝና ጥንቁቓት ንኹን፣ ኣዝና ኸዓ መስተውዓልቲ ንኹን። ስለዚ ናይ ሎሚ ምሸት ኣርእስትና በዚ ክዛዝም እየ። ስውር ኣጀንዳ ምስትውዓል ዘድልዮ ሃይማኖታዊ መልእኽቲ እያ። ስምዕዋ ኢኹም ደጊምኩም ደጋጊምኩም ወይ ካብቲ ናቱ ከይድኩም ረኣይዋ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ኩሉ ግዜ ንብሎ፣ ክብርን ሞገስን ነቶም ጀጋኑ ሰማእታትና፣ ስንኩላትና እውን ምናት ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሒብ ገብል ኤሪትሪያ። ሃገራዊ መዝሙር ገይረ ክፋነወኩም እየ። የቐንየለይ ጽን ኢልኩም ሰማዕኩምኒ።